ዝኸበርኩም ሰማዕትና፣ ሕጂ 6:30 ኮይኑ ኣሎ። ምሉእ ትሕዝቶ ዜና ኣቕርበልኩም። ኣብ ዞባ ማእከል ኣብ ዝርከብ መወሸቢ ማእከላትን ክፍልታት ተመሓላለፍቲ ሕሙማትን ትማሊ 23 ታሕሳስ ብዝተኻየደ ናይ ላቦራቶሪ መርመራታት 45 ዜጋታት ብኮሮና ምልካፎም ተረጋጊጹ። ነበርቲ ባዳ ሩባ ኣልራጋሊ ዝፈጥሮ ዘሎ ከቢድ ፍግረ መሬት ንምግታእ ናይ ማሽነሪ ደገፍ ሓቲቶም። እስራኤል ኣብ ውሽጢ 2 ዓመት ራብዓይ ሓፈሻዊ ምርጫ ከተካይድ ምዃና ተገሊጹ። መልከፍቲ ኮሮና ኣብ ኣህጉር ኣንታርክቲካ ተመዝጊቡ። ዝርዝራት ይቕጽል። ኣብ ዞባ ማእከል ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ 23 ታሕሳስ ብዝተኻየደ ናይ ላቦራቶሪ መርመራታት 45 ዜጋታት ብኮሮና ምልካፎም ተረጋጊጹ። እቶም ዜጋታት 36 ኣብ ክፍልታት ተመላለስቲ ሕሙማት ሆስፒታላት ብዝተኻየደ መርመራታት ምልካፎም ዝተረጋገጸ ክኾኑ እንከለዉ፣ ትሽዓተ ድማ ካብ መወሸቢ ማእከላት ኣስመራ እዮም። ካብቶም 36 ከኣ እቶም 35 ነበርቲ ዝተፈላለየ ከባቢታት ኣስመራ ክኾኑ እንከለዉ፣ ሓደ ካብ ከረን ዝመጸ እዩ። ኣብ ኤርትራ ቁጽሪ ብኮሮና ዝተለኽፉ ዜጋታት ክሳብ ትማሊ 877 ክኸውን እንከሎ፣ 599 ካብኦም ሓውዮም ዝተፋነዉ፣ ሓደ ብሞት ዝተፈለየ፣ 277 ድማ ገና ኣብ ሆስፒታላት ዝርከቡ እዮም። ሚኒስትሪ ጥዕና፣ 23 ታሕሳስ 2020። ነበርቲ ምምሕዳር ከባቢ ባዳ ንኡስ ዞባ ገልዓሎ ንሕርሻታት ከባቢ ዘልምዕ ሩባ ኣልሓራጋሊ ካብ ዓመት ናብ ዓመት እናገፍሐ ብምምጽኡ ንምዕጋቱ ብዓቕሞም ክወስድዎ ዝጸንሑ ተበግሶታት ኣድማዒ ስለ ዘይኮነ ናይ ማሽነሪ ደገፍ ሓቲቶም። ንሳቶም ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ዓመታት ዝነበረ ሓያል ክራማት ዘስዓቦ ብርቱዕ ውሕጅ ንዝሰርሕዎ መእለዪ ውሕጅን ዓገማትን ብምዕናው፣ ልዕሊ 750 ሄክታር ናይ ሕርሻ መሬት ካብ ጥቕሚ ወጻኢ ከም ዝገበረ ብምሕባር፣ ዝምልከቶ ኣካል ናይ ማሽነሪ ሕቶኦም ክምለሰሎም ዘለዎም ተስፋ ገሊጾም። መእለዪ ውሕጅ ሩባ ኣልሓራጋሊ ቀንዲ ምንጪ ማይን እቶታውነትን ሓረስቶት እቲ ከባቢ ከም ዝኾነ እቶም ወሃብቲ ርእይቶ ጠቒሶም፣ በቲ ወሪድዎ ዘሎ ዕንወት ግን እቶታውነት ሓረስታይ ብኣሉታ ተጸልዩ ከም ዘሎ ሓቢሮም። መመሊሱ ዝገፍሕ ዘሎ ሩባ ኣልሓራጋሊ ብዘይካዚ ኣብ መሬት ሕርሻ ዘውርዶ ዕንወት ኣብቲ ከባቢ ንዝርከብ ትካላት ማሕበራዊ ኣገልግሎታት እውን ኣብ ሓደጋ ኣውዲቕዎ ስለ ዘሎ ቅልጡፍ ደገፍ ማሽነሪ ከም ዘድልዮም እቶም ነበርቲ ዝጸውዑ። ኣብ ምምሕዳር ከባቢ ባዳ ኣብ ሕርሻዊ ጠቕሚ ዝውዕል ልዕሊ 3000 ሄክታር ከም ዘሎ ሰነዳት እቲ ምምሕዳር ከባቢ የነጽር። ኣብ ንኡስ ዞባ ሓጋዝ ኣብዚ ዓመት እዚ ልዕሊ 3 ሚልዮን ናቕፋ ደበስ ንስድራ ስውኣት ከም ዝተኸፍለ ካብ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ዝተረኽበ ሓበሬታ ኣፍሊጡ። ሓላፊ እቲ ቤት ጽሕፈት ኣቶ ሰሎሞን መሓሪ ንኤሪና ኣብ ዝሃቦ ሓበሬታ፣ መንግስትን ህዝብን ኤርትራ ንስድራ ስውኣት፣ ኣለይቲ ዘኽታማትን ካልኦት ጽጉማት ወገናትን ንምሕጋዝ ኣብ ቀጻሊ ስራሕ ከም ዝርከቡ ብምጥቃስ፣ ኣብ ዝሓለፈ ኣዋርሕ ኣብ ውሽጥን ወጻእን ዝነብሩ ዜጋታት ኣብ ንኡስ ዞባ ሓጋዝ ንዝቕመጣ ስድራ ስውኣት ዝገበርዎ ልዕሊ 70,000 ናቕፋ ገንዘባዊ ሓገዝ ንዝምልከተን ስድራ ቤታት ከም እተመቓርሐ ገሊጹ። ብዘይካዚ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣብ ዝሓለፈ ወርሒ ሕዳር ን10 ኣለይቲ ዘኽታማትን ጽጉማት ደቂ ኣንስትዮን ንነፍሲ ወከፈን ብዋጋ 10,000 ናቕፋ ብዝመረጽኦ ዓይነት ጥሪት ከም እተጣየሳ ዝፍለጥ እዩ። ናብ ዜናታት ወጻኢ ክንሰግር፣ እስራኤል። ኣብ እስራኤል ኣብ ውሽጢ 2 ዓመት ራብዓይ ሓፈሻዊ ምርጫ ከተካይድ ምዃና ተገሊጹ። እዚ ዝሕበር ዘሎ ብቀዳማይ ሚኒስተር ቤንያሚን ኔታንያሁን ሚኒስተር ምክልኻል ቤኒ ጋንትዝን ዝምርሓ ክልተ ሰልፍታት ዘቖሞ መንግስቲ ሃገራዊ ባጀት ከጽድቕ ከም ዘይከኣለ ድሕሪ ምቅልሑ እዩ። በዚ ድማ እታ ሃገር ኣብ ዝመጽእ ወርሒ መጋቢት 2021 ራብዓይ ሓፈሻዊ ምርጫ ከተካይድ ምዃና ይግለጽ ኣሎ። ቀዳማይ ሚኒስተር ቤንያሚን ኔታንያሁን ቤኒ ጋንትዝን ብጉዳይ እቲ ተፈጢሩ ዘሎ ኩነታት ንሓድሕዶም ይወቃቐሱ ከም ዘለዉ ተፈሊጡ። ክልቲኦም ሚኒስተራት ኣቐዲሞም በብእብረ ክመርሑ ከም እተረዳድኡ ዝፍለጥ ኮይኑ፣ ቀዳማይ ሚኒስተር ቤንያሚን ኔታንያሁ ካብ ወርሒ ታሕሳስ 2021 መሪሕነት ንቤኒ ጋንትዝ ከሰጋግሮ እዩ መደብ ነይሩ። ይኹን እምበር፣ ቤንያሚን ኔታንያሁ መሪሕነት ከየሰጋግር ናብ ተወሳኺ ምርጫ ይኣቱ ከም ዘሎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝእምቱ። እዚ ሓድሽ ምዕባለታት ኣብታ ሃገር ተፈጢሩ ንዘሎ ፖለቲካዊ ዘይምርግጋእ መሊሱ ከጋድዶ ከም ዝኽእል ይሕበር። 19 ነፈርቲ ኲናት ሩስያን ቻይናን ትማሊ 22 ታሕሳስ ክሊ ኣየር ሃገረይ ጥሒሰን ኣትየን ክብል ሚኒስትሪ ምክልኻል ደቡብ ኮርያ ከሲሱ። ሓባራዊ ጠቕላሊ ወታደራዊ ስታፍ ምክልኻል ደቡብ ኮርያ ኣብ ዘውጽኦ መግለጺ፣ ኣርባዕተ ናይ ቻይናን 15 ናይ ሩስያን ነፈርቲ ኲናት ንክሊ ኣየር ሃገሩ ጥሒሰን ብምእታወን፣ ታክቲካዊ ስጉምቲ ብምውሳድ ንምዕጋተን ነፈርቲ ኲናት ክልእኽ ከም እተገደደ ገሊጹ ኣሎ። እቲ መግለጺ ብተወሳኺ፣ ምጥሓስ ክሊ ኣየር ሃገሩ፣ ቻይናን ሩስያን ሓባራዊ ወታደራዊ ልምምድ ኣብ ዘካይዳሉ ዝነበረ እዋን ዝተፈጸመ ዝመስል እኳ እንተኾነ፣ ተወሳኺ ምጽራይ ከም ዘካየደን ካብተን ሃገራትን መልሲ ከም ዝሓተተን ኣፍሊጡ ኣሎ። ብዘይካዚ፣ ሚኒስትሪ ጉዳያት ወጻኢ ደቡብ ኮርያ ብዛዕባ እቲ ጉዳይ ምስ ክልቲኤን ሃገራት ከም እተዘራረበን እቲ ፍጻሜ ከይድገም ከም ዘተሓሳሰበን ወግዓውያን ማዕከናት ዜና ደቡብ ኮርያ ኣቃሊሐን። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ ጋዜጣዊ መግለጺ፣ ነፈርቲ ኲናት ሃገሩን ሩስያን ዘካይድኦ ሓባራዊ ልምምድ ንኣህጉራዊ ሕጋጋት ዝተኸተለ ምዃኑ ብምጥቃስ፣ ክሊ ኣየር ደቡብ ኮርያ ዝጠሓሳ ነፈርቲ ከም ዘየለዋን ንዝኾነ ሃገር ዝዓለመ ከም ዘይኮነን ኣነጺሩ። መልከፍቲ ኮሮና ቫይረስ ኣብ ኣህጉር ኣንታርክቲካ ድሕሪ ምምዝጋቡ፣ እቲ ብደረጃ ዓለም ልዕሊ 78 ሚልዮን ሰባት ለኺፉን ልዕሊ 1.7 ሚልዮን ቀዚፉን ዘሎ ቫይረስ ናብ ሸውዓቲኤን ክፍላተ ዓለም ከም ዘስፋሕፍሐ ተገሊጹ። እዚ ዝተሓበረ ብሓይልታት ምክልኻል ቺለ ኣብ ዝመሓደር ብበረድን ውቅያኖስን ዝተኸበ ርሑቕ ጫፋት ኣንታርክቲካ ኣብ ዝርከብ ማእከል መጽናዕትታት ብዝተኻየደ መርመራታት ኮቪድ-19 ብውሕዱ 36 ኣባላት ናይቲ ኣብቲ ከባቢ ተዋፊሩ ዝርከብ ጉጅለ ተመራመርቲ ከም ዝተለኽፉ ድሕሪ ምርግጋጽ እዩ። ኣብታ ብበረድ ዝተሸፈነት ኣህጉር ብውሕዱ 38 ናይ ምርምር ማእከላትን ልዕሊ 1000 ክኢላታትን ከም ዝርከቡ ጸብጻባት ብምጥቃስ፣ መጠን ተኸሲቱ ዘሎ ለብዒ ንምንጻር ጻዕርታት ይካየድ ከም ዘሎ ኣብታ ኣህጉር መደበራት ዘለወን ሃገራት ይገልጻ ምህላወን ተገሊጹ። መብዛሕትኡ ናብ ኣህጉር ኣንታርክቲካ ዝግበር ጉዕዞ ባሕርን ኣየርን ካብታ ናብታ ኣህጉር ዝቐረበት ምዃና እትግለጽ ዞባ ማጋላነስ ናይ ቺለ ከም ዝብገስ ዝሕብሩ ጸብጻባት፣ ቀንዲ ጠንቂ ናይቲ ኣብ ኣንታርክቲካ ዝተመዝገበ መልከፍቲ ካብ ቺለ ዝነቐለ ክኸውን ዘሎ ተኽእሎ ልዑል ምዃኑ እዮም ዝገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ኣብ ዞባ ማእከል ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ 23 ታሕሳስ ብዝተኻየደ ናይ ላቦራቶሪ መርመራታት 45 ዜጋታት ብኮሮና ምልጋፎም ተረጋጊጹ። ነበርቲ ባዳ ሩባ ኣልራጋሊ ዝፈጥሮ ዘሎ ከቢድ ፍግረ መሬት ንምግታእ ናይ ማሽነሪ ደገፍ ተሓቲቱ። እስራኤል ኣብ ውሽጢ 2 ዓመት ራብዓይ ሓፈሻዊ ምርጫ ከተካይድ ምዃና ተገሊጹ። መልከፍቲ ኮሮና ኣብ ኣህጉር ኣንታርክቲካ ተመዝጊቡ። ዜና ኣብዚ ይፍጸም።